በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ናብ ናይ ኖህ መርከብ መጨረሻ ዝኣተወት እንስሳ። ናይ ኖህ መርከብ ጉዳይ ብጣዕሚ ኣገረምቲ ካብ ዝኾኑ ናይ መጽሓፍ ቅዱስ ታሪኻት ሓደ እዩ። ኣብ ዓለምና ሕዚ ዘለዉ እንስሳት ኩሎም ምስ በዓልቲ ቤቶም ንኽርከቡልና ከም ዝበሃለሉ መርዓ ጽምዲ ኮይኖም ዝኣተውላ ዓባይ መርከብ ታሪኽ። እንደገና ደቂ ሰባት ወለዲ ንምዃን ዝተመረጹ 4 ወዳትን 4 ኣንስትን ጥራሕ ዝተሳፈሩላ ዓባይ መርከብ ኩነታት ኣተኪሩ ንዝተመልከቶ ኣገረምቲ ሓቅታት ዝሓዘለ እዩ። ልዕሊ ኩሉ ግን እታ መርከብ ናይ ቤተ ክርስቲያን ምሳሌ ምዃና ብዙሕ ነገር ክንሓስብ ይሕግዘና። ቅዱስ ዮሐንስ አፈወርቅ ናብ ናይ ኖህ መርከብ ተኹላ ኣትዩ እንትወፅእ እውን ተኹላ ኮይኑ ይወፅእ፣ ናብ ቤተ ክርስቲያን ግን ተኹላ ኮይኖም ኣትዮም በጊዕ ኮይኖም ዝወፁ ብዙሓት እዮም ኢሉ እዩ። ብሓቂ እውን ቤተ ክርስቲያን ናብኣ ንዝኣተው ምልዋጥ እትኽእል መርከብ እያ። ናብ ቤተ ክርስቲያን ከም ዝብኢ ከብዳማት ኮይኖም ኣትዮም ጾመኛታት ኮይኖም ዝወፁ ኣለዉ። ከም ዒፍ ለይቲ ሎኻኺቶ ብቐትሪ ምንባር ተስኢንዎም ብለይቲ ናይ ልቦም ዓይኒ ዓዊሩ ብናይ ሓጢኣት ጸልማት እናተደናበሩ ዝነብሩ ሰባት ናብታ መርከብ ኣትዮም ከም ንስሪ ኣርሒቖም ኣጽርዮም መዓልቲ ዝርእዩ ኮይኖም እዮም። ቤተ ክርስቲያን ናብኣ ንዝኣተው እትልውጥ መርከብ እያ። ማይ ናብኣ እንተኣቱ ጸበል ይኸውን፣ ሓመድ ናብኣ እንተኣቱ እምነት ይኸውን፣ ዘይቲ ናብኣ እንተኣቱ ቅብኣ ቅዱስ ይኸውን፣ ህብስትን ወይንን ናብኣ እንተኣቱ ናብ ቅዱስ ቁርባን ይልወጥ። ናብ ቤተ ክርስቲያን እንተኣቱ ዘይተለወጠ ሰብ ግን እንተኣቱ ዝብኢ እንትወፅእ ዝብኢ ኮይኑ። ኖህ ካብ መርከብ መልእኽቲ ልኢኽዎ ዝቐረየ ናይ ኳኽ ነገርከ ካብ ቤተ ክርስቲያን ወፂኦም ክንደይ ብኡ ቐርዮም እዮም። ንዓለም ጨው ክኾኑ ተልኢኾም ብዘለዉ ሓቐቖም ዝቐረዩ ክንደይ ኣለዉ። ርግቢ ግን መዕረፍ ምስኣነት ተመሊሳ ነይራ። ካብታ መርከብ ንዝረሓቕና ኩልና ልብና ብእግዚአብሔር ስካብ ዘይዓረፈ ዕረፍቲ የብሉን። ከም ዝበለ ሊቁ ናብ መርከብና ቀልጢፍና ክንምለስ ኣለና። ናብ ኖህ መርከብ ንመጨረሻ ግዜ ዝኣተወ እንስሳ መን ክኾን ይኽእል? ነዚ ሕቶ ብግሊ ይኹን ኣብ ጉባኤ እውን ሰባት ሓቲተ ነይረ። መቸም ነዚ ጥቕሲ ኣየድልዮን። ኖህ ደው ኢሉ እቶም እንስሳት ክሳብ ዝኣትዉ ከም ዝተጸበየን ዝኾነ እንስሳ ከም ዘይሓደገን ፍሉጥ እዩ። በዚ ምኽንያት እቶም እንስሳት ናብታ መርከብ ዝኣትዉ ከም ዝበጽሕዎ ቅደም ተኸተል እዩ። ክንፊ ዘለዎም በሪሮም ቀዲሞም ይኣትዉ። ከም ማንቲለ፣ ከም ካንጋሮ፣ ከም ሚዳቕ ዝበሉ ድማ እናዘለሉ ፈጢኖም ይኣትዉ። ናብ ቅዱስ ቤተ ክርስቲያን ነፍሶም ንምድሓን ፈጢኖም በሪሮም ዝኣተዉ ከምታ ሚዳቕ ዘሊሎም ዝኣተዉ ብርቱዓት ኣለዉ። ከም ፒኮክ ዝበሉ ሰብ ጽቡቕ ኣኽናፍ፣ ከም ዘራፍ ዝበሉ ሰብ ነዊሕ ክሳድ፣ ከም ቅንፊዝ ዝበሉ ኣብ ልዕሊ ካልእ ዝስኩዑ ዕሾኽ ዝለበሱ እንስሳት ናብታ መርከብ ኣትዮም እዮም። ኣብ ቤተ ክርስቲያን ከም ፒኮክ ጸቢቕካ ምርኣይ ምሽሙንማን ዝፈቱ ንዓይኒ ሰብ ዝግዝኡ ብዙሓት ኣትዮም እዮም። ከም ዘራፍ ክሳዶም ልዕል ኣቢሎም ንሰብ ቁልቁል ዝርእዩን ክሳደን ከም ዘንውሓ ናይ ዕብራውያን ኣንስቲ ዓይነት ሕይወት ዘለዎምን ኣትዮም እዮም። ከም ቅንፊዝ ብኽፉእ ዘረባብ ልቢ ሰብ ዝስኩዕዎ ጽልኢት ዝተላበሱ ሰባት እውን ኣትዮም እዮም። ናይ ኖህ መርከብ ዘይሓዘቶ እንስሳ ከም ዘየለ ቤተ ክርስቲያን እውን ዘይተሸከመቶ ዓይነት ሰብ የለን። ናብቲ ሕቶ እንትንምለስ ናብታ መርከብ ብጣዕሚ ደንግያ ዝኣተወት ኣባጋውየ ነበረት። ኣብ ልዕሊኣ እምኒ ዝተፀዓና ብጣዕሚ ጎታት መቸም ነባጋውየ ዘይቕድም እንስሳ ይህሉን። ምንም እንተደንጉየት ኖህ ክሳብ መጨረሻ ተጸቢቑ ኣትዩ ንዘርኢ ኣትሪፍዋ እዩ። ናይ ኣባጋውየ ዘርኢ ድማ ኖህ ዘርኢ ተዘይቐርየልና ነይሩ ከም ዳይኖሶር ምጠፋእና ነርና ኢሎም ንኖህ ምምስጋኖም እየቐርን። እግዚአብሔር ምንም እንተደንጉየት ኣባጋውየ ከኣተወት ነታ መርከብ ይዓፀዋን። ናይ ኣባጋውየ ኣብታ መርከብ ምትራፍ
ኣብ ቤተ ክርስቲያን ክንተርፍ ተስፋ ንገብር ንዓና ዓብይ መጸናንዒ እዩ። ፍትወይ ናብ ቤተ ክርስቲያን ንምምጻእ ከም ዒፍ ተበርር ዶ? ከም ሚዳቕ ትዘልል ዶ? ወይ ከም በጋዊ የጎተት ትብል? ኣይጋርካን መንፈሳዊ ነገር እንትኸውን ዓቕምና ሰኣን ኣይተሸገርካን? ልብኻ እንተደልየውን ከምታ በጋዊ ዝተጻዓነ ናይ ኃጢአት እምኒ ኣየንቀሳቐስን ኢሉ ኣየደንጉየካን? ከምዚ ተኾይኑ ኣይትጨነቕ። እታ መርከብ ቤተ ክርስቲያን ንዓኻ ከይሓዘት ገዲፋትካ ኣይትኸድን። ጉዕዞኻ ደው እንተዘይቢልካ ክትጽበየካ እያ። ጎተት እናበልካ ይኹን እናተፋሓኳ ይኹን ንስኻ ጥራሕ ናብታ በሪ ገስግስ። ንስኻ ጥራሕ መንገዲ ጀምር እምበር ፈጣሪ እቲ በሪ ዝዓጽዎ ንስኻ ክሳብ ዝኣቱ ተጸቢኡ እዩ። ምስ ቅዱስ ኤፍሬም ከምዚ ኢልካ ለምኖ እንተበደልኩኻ እውን ሕዚ እውን በርኻ እናንኳሕኳሕኩ እየ። ፍሕኹ እናበልኩ ዋላ ይኹን ዝጓዓዞ ናባኻ ንምምጻእ እዩ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።